ኣምላኽና መድሓኒትና ኢየሱስ ክርስቶስ ብገዛእ ስልጣኑን ክብሩን ናብ ሰማይ ዝዓረገሉ ዓብዪ በዓል ዕርገት ብሓባር እነኽብረሉ ፍሉይ ምድላውና እዩ። ጎይታና ኢየሱስ ክርስቶስ ንሞት ስዒሩ ድሕሪ ምትንስኡ ናብ ሰማይ ኣይተመልስን። ስለምንታይ እንተኢልና፣ ንደቀ መዛሙርቱ ብዝተፈላለዩ ግዜያት እናተገለጸ ልቦም ከጽንዕ፣ ከምህሮምን ብዛዕባ መንግስቲ ኣምላኽ ክነግሮምን ቃል ብቓል 40 መዓልትታት ኣብ ምድሪ ኣሕሊፉ። እተን 40 መዓልትታት ናይ ፍርሕን ጥርጣረን መዓልትታት ኣይነበራን። የግዳስ ደቀ መዛሙርቱ ናይ ትንሳኤኡ ሓቂ ብዓይኖም ዝረኣይሉ፣ ብኢዶም ዝዳህሰስሉን ንምሉእ ዓለም ምስክር ክኾኑሉ ሓይሊ ዝረኸብሉ ናይ ጸጋ መዓልትታት ነበራ። 40 መዓልቲ ምስ መልኣ፣ ጎይታና ንደቀ መዛሙርቱ ሒዙ ናብ እምባ ደብረ ዘይት ደየበ። እቲ እግሩ ዝተመላለሰሉ፣ ዘምሃረሉ፣ ዝጸለየሉን ዝለመነሉን እምባ፣ ሕጂ ድማ መግለጺ ክብሩ ክኸውን ተሓረየ። ኣእዳዉ ናብ ላዕሊ ዘርጊሑ ባረኾም። እታ ናይ ርህራሄ ኢድ፣ እታ ዝተሸንከረት ንሞት ዝሰዓረትን ኢድ ንደቀ መዛሙርቱ ክትባርኽ ከላ፣ እንሆ ድንቂ ተኣምር ኾነ። እናረኣይዎ ቀስ ብቐስ ናብ ላዕሊ ክኸይድ ጀመረ። ናይ ብርሃን ደመና ድማ ካብ ዓይኖም ሰዊራ ተቐበለቶ። እዚ ምስ ተዛረበ፣ ንሳቶም እናረኣይዎ ከደ፣ ደመና እውን ካብ ዓይኖም ሰወረቶ። ዕርገት ክርስቶስ ከምኡ ተራ ምፍልላይ ኣይነበረን። ዓቢ ምስጢር ኣለዎ። ቀዳማይ ምስጢር፣ ፍጥረት ወዲ ሰብ ዝኸበረ እዩ። ካብ ሓመድ ኣበጅዩ ዝፈጠረና ኣምላኽ፣ እቲ ናይ ወዲ ሰብ ስጋ ለቢሱ ሞተ፣ ተንስአ። ሕጂ ድማ ነቲ ናይ ሰብ ስጋ ሒዙ ኣብ ሰማያዊ ዙፋን ተቐመጠ። ተፈጥሮ ወዲ ሰብ ልዑል ክብርን ምስጋናን ረኸበት። ካልኣይ ምስጢር፣ ምውራድ መንፈስ ቅዱስ ዘበሰረ እዩ። ንሱ ባዕሉ ከም ዝዛረቦ፣ "ኣነ እንተ ዘይከድኩ፣ እቲ መጸናንዒ ናባኻትኩም ኣይመጽእን እዩ። ኣነ እንተ ኸድኩ ግና፣ ንዕኡ ክሰደልኩም እዩ።" መላእኽቲ ኣብ ሰማይ ብሕጉስ ዜማ ዘመሩ፣ ቅዱሳን ድማ ኣብ ምድሪ ሰገዱ። ዕርገት ናይ ሰማይን ምድርን ናይ ሓድነት በዓል ኾነ። ሃዋርያት ጎይትኦም ናብ ሰማይ ክዓርግ ከሎ፣ ብኣድናቖትን ብናፍቆትን ናብ ሰማይ ይጥምቱ ነበሩ። ኣብቲ እዋን እቲ ጻዕዳ እተኸደኑ ክልተ መላእኽቲ ኣብ ጥቕኦም ቆይሞም ከምዚ በልዎም፣ "ኣቱም ሰብ ገሊላ፣ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ ኢየሱስ፣ ከምቲ ናብ ሰማይ ክኸይድ ከሎ ዝረኣኹሞ፣ ከምኡ ድማ ክመጽእ እዩ።" እወ፣ በዓል ዕርገት ናይ ናፍቆት ጥራሕ ኣይኮነን፣ ናይ ተስፋ በዓል እውን እዩ። ናብ ሰማይ ብኽብሪ ዝኸደ ኣምላኽና፣ ኣብ ፍጻሜ ዓለም ድማ ብፍርዲ ብመለኮታዊ ክብሩ ዳግማይ ከም ዝመጽእ ቃል ዝኣተወሉ በዓል እዩ። በዓል ዕርገት ክነኽብር ከለና፣ ልብና ካብ ምድራዊ ነገር ወጺኡ ናብ ሰማይ ነገር ክጥምት ይግባእ። ኣምላኽና ክርስቶስ ስጋና ሒዙ ናብ ሰማይ ከም ዝደየበ፣ ንሕና እውን ብሃይማኖትን በጎ ምግባርን ካብ ምድራዊ ሓጢኣት ርሒቕና ልብና ናብ ሰማይ ክንሰቅል እዚ በዓል እዚ ጻውዒት የቕርበልና። ንሃገርናን ንመላእ ዓለምን ሰላም፣ ፍቕርን ሓድነትን ይዓድለና። ነዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ስድራ ቤት ክትኾኑ፣ ነዚ ቪድዮ ድማ ላይክ፣ ሼር ብምግባር ንኻልኦት እውን ክተባጽሑ ንዕድም።